لو معلتي بمعلتو دولارات كنسرحو لخل سوفتوير ወይ ድማ ابلكيشن حزي مصينيو مالتيو اذا ابلكيشن زታይ ይባሃል ፖፖ ላይቭ ይባሃል ማለትዩ ሃም ካልኦት ዓይነታት ፕላትፎርም ሃም ቲክቶክ ፌስቡክ ዩቲዩብ ምናምን ማለትዩ ገንዘብ ክኸፍል ልኽእል ሶፍትዌር እዩ ማለትዩ እንዲያውም እዚ ፖፖ ላይቭ ተባሃለ ብጣዕሚ ተኣማኒ እዩ ማለትዩ ተኣማኑ እንታይ ይብል ሓደ ምስ ባንኪ ቀጥታ ልሰራሕካያ ቅርሺ ቀጥታ ባንክ ገይርካ ተውፅሉ ትኽእለሉ ሶፍትዌር እዩ ማለትዩ ካልኣይ ነገር እንደገና ልኾነ ሃክ ተገይርካ ወይ ድማ ልኾነ ፓስዋርድካ ገለ ሰብ ተፈሊጥዎ ወይ ተተሰሪቕካ ማለትዩ ናይካ ቀጥታ ፌስ ስካን ይሉ ደሊ ማለትዩ ስለዚ እቲ ልሰረቀካ ሰብ ቀጥታ ፌሱ ምስ ናይካ ተመሳሳሊ ስለ ዝኾነ ናይካ ክወስደልካ ይኽእል እዩ ማለትዩ ቀጥታ $10 ምስ በፃሕካ ኣብ ባንኪ ናብ ንግዲ ባንክ ኢትዮጵያ ብቴሌቢር ብኣዋሽ ኣብሲኒያ ባንኪ ቅርሽካ ተውፅልካ ቀጥታ ማለትዩ እና ብዙሕ ሰዓት ብጣዕሚ ተመራፂ እናኾነ ዝመጽ ዘሎ ብጣዕሚ ተፈታዊ ዝኾነ ሶፍትዌር ማለትዩ ስለዚ ሶፍትዌር እዚ ኣብ ማንኛውም ዕድመ ዘሎ ሰብ ማንኛውም ሰብ ክሰርሐሉ ይኽእል ክጥቀመሉ ይኽእል ሶፍትዌር ማለትዩ ብፍላይ ንደቂ ኣንስትዮ ብጣዕሚ ዓብይ ዕድል ሕዙ ዝመፀ ኣፕሊኬሽን ማለትዩ ስለዚ ንስኹም እዚ ፖፖ ላይቭ እዚ ንምጅማር ሰለስተ ነገራት የድልያኹም ሓደ ዋይፋይ ወይ ድማ ፈጣን ዳታ የድልየኩም ካልኣይ ድማ ሞባይል የድልየኩም ማለትዩ ሳልሳይ እንደገና ግዜ ማለትዩ ግዜ ብማዕልቱ ላይቭ ንኣተኻ ስለዝስራሕ ግዜ ብጣዕሚ የድልየኩም ማለትዩ ስለዚ እዚ ስራሕ እዚ ወይ ድማ እዚ ሶፍትዌር እዚ ብትርፊ ሰዓትኩም ትሰርሕሉ ትኽእሉ ኢኹም ብሃም ትርፊ ሰዓት ዝተወሰነ ሰዓት መዲኹም ትሰርሕሉ ትኽእሉ ኢኹም እንደገና ሙሉ ሰዓት ገይርኹም ኣብኡ ትኩረት ገይርኹም ትሰርሕሉ ትኽእሉ ኢኹም ማለትዩ ኣነ ልፈልጦም ብዙሓት ክሳዕ 80,000 ኣብ ወርሒ ዝሰርሑ ቆልዑ እኒአው ማለትዩ ኣነ ግን ገና ተኣማነቱ ሃመ እዩ ልብል ናፀረኹ የቐኒየ ማለትዩ ናፀረኹ ብዙሕ ሰብ ናጠየኹ ብዙሕ ቪድዮታት እውን ርኤ ቸገይረ እየ ማለትዩ እና ብጣዕሚ ተፈታይ እናኾነ ልመጽ ዘሎ ብጣዕሚ ሓሪፍ ብማዕልቱ ዶላራት ክንሰርሐሉ ልኽእል ሶፍትዌር እዩ ማለትዩ ስለዚ እዚ ኣፕሊኬሽን እዚ ካብ ድሕረ ግን ቀጥታ ሃመይ ጌርና ኢና ንኸፍት ካው እንደገና ብቢ ስቶፕ ለሎ ኩሉ ነገር ከሪኦኩም እየ ማለትዩ ብማዕልቱ ቪድዮ እናለቀቕኹ እዚ ዝፈለጥኹ ኣነ ሰብ ክፈልጥ ገብር እየ ማለትዩ ንሎም ማዕልቲ ግን ብዙሓት ፌክ ዝኾኑ ሶፍትዌራት ወይ ድማ ብጣዕሚ ልሽውዱ ስካም ዝኾኑ ናይ ሕሾት ሃም ፕላትፎርም ወይ ድማ ኣፕሊኬሽናት እኒአው እዮም ማለትዩ እዚ ግን ተኣማነቱ ደስ ዝብለካ እንታይ እዩ ምስ ባንኪ ሊንክ ገይሩ እኒኦ ማለትዩ እዞም ባንክ እዚኦም ኩሎም ጆይን እናገበሩ ሕዚ ላብ 4 በፂሖም እኒኦ ማለትዩ ብንግዲ ባንክ ኢትዮጵያ ቴሌቢር ኣዋሽ ባንክ ኣብሲኒያ ባንክ በፂሑ እኒኦ ማለትዩ ቅድሚ ሕዚ ቴሌቢርና ንግዲ ባንክ ኢትዮጵያ ንግዲ ባንክ ነይሩ እንደገና ኣዋሽና ኣዋሽ ባንክና ኣብሲኒያ ባንኪ መፅኦም እኒኦ ማለትዩ ስለዚ ተኣማኒ ዝኾነ ኩሉ ሰብ ክሰርሐሉ ልኽእል ብጣዕሚ ሓሪፍ ዝኾነ ሶፍትዌር እዩ ማለትዩ ስለዚ እዚ ፖፖ ላይቭ ተባሃለ ብጣዕሚ ተኣማንና ደስ ባሃሊ ፊቸራት ሕዚ መፅኡ እኒኦ ማለትዩ ምክንያቱ ትልሰራሕካዮ ቅርሺ $10 ምስ በፃሕካ ብላብ ባንኪ ቀጥታ ተውፅእ ስለትኽእል ብጣዕሚ ካብቶም ካልኦት ሶፍትዌራት ተመራፂ ማለትዩ ንኣብነት ዩቲዩብ ተሪእና ብዙሕ እዩ የድልየካ 1000 ሰብስክራይብ የድልየካ 4000 ዋች ኣወርስ የድልየካ ካብኡ እንደገና ብዙሓት እኒአው ጉግል ኣድሰንስ ትምልኢኻ ካብኡ እንደገና ብዙሕ ትፅበዮ ነገር እኒኦ ካብኡ ወይ ፓስፖርት ወይ ገይርካ ወይ ፓስፖርት ወይ ብልኾነ ናሽናል አይዲ ገይርካ ዶክመንት ምትተሓሕዝካ ቀስ ኢሉ ድሓር ኢሉ መፀካ ማለትዩ እዚ ግን $10 ተመሊእኻ ቀጥታ ብባንክ ገይሩ ቀጥታ ይውፅልካ ማለትዩ ወይ ኣብ ባንክ ከይድካ ውዝድሮ ገልካ ወይ ኣውፂኻ ኣብ መጨረሻ ለለውን እንድሕር ኣይቅበል ኢልካ ኣብታ ሶፍትዌር ኣቲኻ ተመልሶ ትኽእልካ እንደገና ማለትዩ ስለዚ ተኣማነቱ ብጣዕሚ ጥንክር ዝበለ ብጣዕሚ ድሕነቱ ልትሓለወ ሶፍትዌር እዩ ማለትዩ ስለዚ ካብ ድሕረ ግን ስቴፕ ባይ ስቴፕ ለሎ ኩሉ ነገር ቪድዮ ናሰራሑ ክለቅየ ለይተረደኩም ነገር ታልዩ እውን ኣብዚ ቪድዮ እዚ ኮመንት ሓድጉ ለይትኽእሉ ኢኹም እና እዚ ዕድል እዚ ሓሪፍ እዩ ተጠቐምሉ ኣነ እውን ጆይን ገይረ እኒአኹ ወይ ድማ ጀሚረ እኒአኹ ማለትዩ ስለዚ ብኸመይ ዝስራሕ ብኸመይ ኢና ንጥቀመሉ ልብል ብሓደ ኮይና ቀስ ብቀስ እንመሃር ኢና ማለትዩ ንሎም ማዓልቲ ግን ስለ ተኣማነቱ ብሓፈሻ ኸመይ እዩ ልብል ብኸመይ እዩ ፖፖ ላይቭስ ሓቂ ድዮ ይኾነ ልብል ባዕለ እውን ኣጠራጠርኩ ነይረ እየ ስለዚ ቼክ ገይረ ብዙሓት ጠይቀ ብዙሕ ቪድዮ ርኤ ስለ ልመፃኹ እዚ እውን ምስክርነት ይሁለኹ ማለት እዩ ስለዚ ፖፖ ላይቭ ተጀሚርኩም ሓሪፍ ዝኾነ ኣታዊ ክትጅምሩ ትኽእሉ ኢኹም ማለት እዩ ከምቲ ዓንተወል ነገርኩም ብትርፍ ሰዓት ለ ትሰርሑ ትኽእሉ ኢኹም ብምሉእ ሰዓት ለ ትሰርሕሉ ስለ ትኽእሉ እዚ ዕድል እዚ ትጥቀምሉ ይደሊ ይቐኒየለይ ማለት እዩ ነዚ ቻነል እዚ ሓደስቲ ዝኾነኩም ገና ሳብስክራይብ ላይክ ሸር እናገበርኩም ኣባራትዕና ይቐኒየለይ